ناسلطنا زبل زلو مسمعنا حنتي حصر زبلت نعلتو سبكت كسمعكم بدحرنا وحلفكم بسم آب وولد ومنفس قدوس أحدو أملاك آمين ሊቃውንተ ቤተ ክርስቲያን አቦታት ቀሳውስት ዲያቆናት አቦታት አደታት አህዋጣት ከሙን እግዚአብሔር ዘፍቅረኩም ህፃናት ከመ ሐዲርኩም ከመ መጽኹም ከመ ያለኹም ቅዱስን ሐያልን ብሩኽን አምላኽና እግዚአብሔር ዝኸበረን ዝተመስገነን ይኹን እንኳን ኣብ ዝዕለት እዚ እግዚአብሔር በሰላም አብጻሐና እስከን እግዚአብሔር ዕልልና በለና መስገን اسمهاريا እግዚአብሔር ለጽዮን ወአብደራ ከመትኩኖ ማህደሮ ዛቲ ይእቲ ምዕራፊየ ለዓለም እግዚአብሔር ንጽዮን ሐረያ ማህደሪዩ ክትከውን ድማ በሃጋ ንሳ ድማ እንታይ ኢልዋ ንዘለ ዓለም መዕረፊተያ ነዚ ቃል እዚ ዝተዛረበ ልበ አምላክ ዝተባህለ ቅዱስ ዳዊት እዩ ዳዊት ማለት ፍቁር ማለት እዩ ዳዊት ማለት ካብ ደቅ ካብ ሰባት ወጽዩ ናይ እግዚአብሔር ልቢ ዝወነነ ረከብኩ ብእስየ ምእመነ ዘከመ ልብየ ከም ልበይ ዝበለሰብ ካብ እሰይ ወገን ረከብኩ ኢሉ እግዚአብሔር ዝመስከረሉ ዳዊት እዩ ሎም እንታይ ብላሎ እግዚአብሔር ሲ ንጽዮን ሐሪዋ እዩ መሕደሪት ከውን ድማ እንታይ ገይርዋ እዩ ቢሂጉዋ ስለዚ እንታይ ትኾነልኝ نزل عالم ناديلو نزل عالم معرفي تكون يا ويدما تكون يلوم سلازل لهم كابس تبقيسنا بزعبا انتي نازلنا وقت زي سلمت علي لكن ها انتي دي قاتيمو سلكاد علالي انتي له ادي مريم انتي زي انتي قرب تم دك ساكات فلطو تكون ها حدار صيون مالتي حدار صيوني اذا حدار صيون اذا بيت كريستيانا بخبر زبعال بعالي سلازل لوم حصر ابيلنا ينا لومي مزي اب قداس سلازلنا كنريو ابو لكيدان زنبرت تابوت ناب فلسطيماويان توسيدان يرا سلامنتاي اتوم حزبي حاطيات مسغبرو እግዚአብሔር ናብ ጸላቶም ሕሊፍ ይብዎም እታ ታቦት ጽዮን ታቦት ናይ ታቦት ቃል ኪዳን ናይ እግዚአብሔር ዝነበረ ታቦት ቃ ናብ ፍልስጤም ከይዳን ይራ ኣብ ፍልስጤም ምስከደት እንታይም ገረ ማንሶም እቶም ጸላእቲ ወይ ድማ ኤሎፍሊ ዝባሃሉ ዳጎን ዝባሃል ጣዖት ነይርዎም አምላኽ ገረም ዝሓስቦ ማለት እዩ ስለዚ እዚ አምላኽን አዩ ንሳ ድማ ኣብ ጎድኑ ትቀመጥ ኢሎም ኣብ ጎድና አቀሚጠማ ዳሕራይ ንጽባሕይቱ መስከዱ ግን ሓደ ነገር ተፈጽሙ ጸኒሕዎም እቲ ዳጎን ኣብ እግራ ተንበርኪኹ ወዲቁ ጸኒሕዎም ንሳ ድማ ቀኒዓ ጸኒሓቶም እዚ ነገር እዚ ከመይ ኢሎም ንጽባሕይቱ እንደገና ኻ አቀሚጠማ ንጽባሕይቱ እንደገና ርእሱ ተቆሪጹ አዳውን አጋሩን ካ ተቆራሪጹ ኣብ እግራ ወዲቁ ጸኒሕዎም በዚ መንገድ ድማ ብዙ ሕበጥን ብዙ ሕማምን ወሪድዎም ኣብ መወዳህ ዝገበሮ ነገር እንታዩ እሞ እግዚአብሔር እዞም ናይ እስራኤል አምላኽ ተቆጥዕና ስለዘሎ ነዛ ታቦት እዚኣ እንታይ ንግበር አይሎም ንምለሳ ክንመልሳን ከለና ግን ሱቂልና ይኮነ ንምልሳ ሓደ ሕበጥ ወጪዎም ስለዝነበረና ያንጭዋ አናጹኻ መጽኖም ስለዝነበራ ተኸባብ ኩሉ ሕሰቦ ኩሉ አናጹኽ መልአኻሲ ከመይ ዓቅልኻ ጽበልካ መርገጽ ትነሉ ማለት በአንጭዋ ዝኩሉ ዝር ኢሉ እታ ዓድኻ ኩሉ አንጭዋ አናጹ ስለዝመልአት ዓቅሎም ጽይብዎም ስለዚ እንታይ ገይሮም እሞ እግዚአብሔር ተቆጥዕና ስለዘሎ ምስል ናይ አንጭዋ ዘሎ ወርቅ ጊርና ምስታ ታቦት ንስደዳ ክንሰዳ خلنا ከመይ ገይረና ንስደዳ ክልተ ሓራሳት ከምትነ ምጽ ክልተ ሓራሳት ነምጽ እሞ ሰረገላኻ ንግበረሉ በድሕሪኡ ነተን ብተይ ነቀምጠን ነጽናሐየን እተን ከብት አንተ ገብራይል ታታቦት አውን ገብራ ሞት ተኺለን ተዳኸይደን እቲ እግዚአብሔር ይቅረይልና ሎ ማለት እዩ እንተራ ተመሊሰን ግና አይኮነን ስለዚህ በዚህ ንፈልጥ ኢሎም ክልተ ከብትም ጽመቸም እንስሳ ፍቅር ውላድ ስለዘሎን ገዲፈን አይከዳንን ኣብዚ ግዜ ዝግን ቅንዕ ንድሕርት ከይጠመታ ተኺለን ነታ ታቦት ሒዘን ናብ አቴን ናብ ምድረ እስራኤል አቴን ማለት እዩ ኣብ ምድረ እስራኤል መስአተውት አቡ መቸም እንታይ ባል ስርናይ ዝዓጽሉ ሰባት ጸኒሖም ሪኦማ
تقريمهم እግዚአብሔር ይቅርልና ማለት እኮ ታቦትና ተመልሳ ማለት እኮ አይሎም بخبر تقبلهم أبيت أبي دارا زبهال نسلس صورحي أقميتهم أب من لكم أبيت أبي دارا حجي كانت كبار خلون تايبلو زيابير ها بيت أبي دارا كم زبارخه بيتكم يبارخ مالتي بتا تابوت غيرك زيابير كم زبارخهم نعاهم كا يبارخكم يلوها يلون كا يتقبلون سلز أبيت أبي دارا نديرنا لنا حزوا سلس صورحي ثلاثة ورح مستقمت داويت أب إسرائيل نجيس له شو أنت قايلو تابوت إخزيابير نابا يمسايلو نابا يمسايلو ثلاثة شحذ أخل السبعي مديبو نتابوت كم سو مالتي نتابوت حزمان أبكتة مع داويت كم أصلا كله داويت معدر يوا شو أنت قايلو تابوت إخزيابير نابا كم سانه منيه زياون حزوا مسياتهم بدحر أنت أجيرو جفف النابلة سؤالي كون تقبلوها تابوت إخزيابير ناو مسمت تاجير داويد تفلتوا أيهم كسر لزلوا لسبات نا داويد تقصوهم داويد نتا تابوت مسمت أتون تاجيرهم بحاجوس زليلو كسب لبس وص مالتي زليلو زياون حزوا بزح قطقني زي تابات قطقت نيرو حسابو تابوت إخزيابير يمسي عد مولي تأكيب زلهم تابوت إخزيابير محلف تساينو كحلف مسن كلهم تابوت إخزيابير كابسر رجال أخت ودق دليا بدعري أوزاس تبعه لسمت بدفرنة تابوت تجيروا حيزوا إخزيابير كا كازيفوا زياخ حزوا كازيفوا بدحرزي كازيفوا نابكة ما داويت آتيا داويت كابوزحنا قرت زاريبهم أما أكلهم زنبرت ميل كل كم تاجيرا مستهزبي تعكبت انتايرا بمسكوت رئاس أي ناي كتما إسرائيل ناي إسرائيل نجوس لو مس كمي أما أكل قونا جاجت كمي تواريد كا كبير كاسق مبال داي محاشة كان إلى نعق طيبل ولدت ميلوكل اسكا آمن موتة تبلا إخزيابير دما نتابوت إخزيابير سلزن عقد كابتا جزيتي جميرة ما هسأنا إخزيابير عاصيوه أي ولدتن ولاد دما أي نبران يبل أما صحاف قدوس كساب شبعات الزاخلا ما خانات الله سارة مخانيرة أرد يفتح مخانيرة أرد سامسون مخانيرة راهيل مخانيرة إلسابيت مخانيرة بزحات مخانات نيران كلها تنقن ولدانين زي ولد حانت من تريفا تايسل اسقبرت تابوت إخزيابير سلزنا عاقتو كوي داويت كنطرن كلكم نتابوت إخزيابير أبقى نتابوت إخزيابير نطر زنبرم سلازي نزل لهم حج زرعنا يسكي تنكف نبلهم تابوت إخزيابير أبيت دار خندقيرنا إلا سلسة ورحيم إذا لو متابوت لنا نخبر هذا نايبولي كيدان نايدن قل ماريا مسالي سلازو خونتنا حدار عسران حادن بخبرنا بعلو زلنا مبرن احنا لومي نايبولي كيدان تابوت كويبلنا نايبولي كيدان تابوت حدا عسر تصحيفوا للزنبري كنا لكم أبيت صحيف نيرو أب صلات تابوت محدريو صلات كا سليدايو صليه نحاديو صلات كا نبزحي صلات مالت كا بتغرنيا سليدا خبازح كل تزبال بقى تلون تاتا تزخل سليداتات بزخل نبزحي سلازي إخزيابير أب صلات اللبونا يصحافلنا مالت أب سليدا لبنا يصحافلنا نمالتي سب سليدا يقولن جن بملكعة السليدا صحفت أب سليدا خمس صحف إخزيابير كاب لبنا يصحافلنا بكما يصحف قلم بصلات كماوي يصحف منفس قدس بوسط لبنا كم زبل الذي أبيت أبي دارا ثلاث صور خمس تقمت تابوت دنجل ما رأى دم حدا نجر جيران يرى نبي كيدا تذكروا ياهم نبي كيدا نبي إلسابيت أكيد تندا نبي إلسابيت مسكدت إلسابيت تاجيرا مجمرتا أدو قويتاي نباي كتمتي إزي كابي كون اللي جنا دمت سلام تاخي مسمعكو إتام ما حسين يزله عن بحاجوس تسراسره أدو قويتاي أدى أملاخي أدى نجوسي نباي كتمتي أنا مني من تنا أنا كم تمسحابي أمول أجزية أدو قويتاي نباي كتمتي إزي كابي كون اللي داويد كنت هينيرو تابوت إخزيابير نباي كتمتي أنا مني قدوسان كم يمزولون أنا من يمزولون بري قباني أيبلونيا سلزي إلسابيت دما منفس قدوس لزحادرا منفس قدوس لزملأ أدو قويتاي نباي كتمتي إزي كابي كون اللي جنا دم سلام تاخي مسمعكم
እታማ ህፃን ዘሎ ህፃን በሐጎስ ተሰራሰረ ዳዊት ታይ ዲገሩ ዳዊት ታቦት እግዚአብሔር ናብ ቤቱ መስጠታ ገይሩ ተሐጉስ ከይበለን ፍዕንታ ገይሩ በሐጎስ ዘለለ ዮሐንስ ከንታ ገይሩ ዮሐንስ አማ ህፃን ቆይ ማህፀን ታይ ባለ እቲ ከብድ ስለ ሸፈነ እንበር ወጪተ ዝሆን ካለ መገበር ነይሩ አማ ህፃን ከለ ግን ታይ ገይሩ በሐጎስ ዘለለ ሎም ድማ ስም ድንግል ማርያም ክጽዋዕን ከሎ ዘሓዝኑ እንተዳ ኮይኖም መንፈስ ቅዱስ ዘይሓድሮም እዮም ድንግል ማርያም ጽዮን ክጽዋዕን ከሎ ዝሕጎስ ተዳ ኮይኖም ግን ንዮሐንስ ዝመስሉ እሞ መንፈስ ቅዱስ ዘሓድሮም ሰባት እዮም ስለዚህ ኤልሳቤጥ መንፈስ ቅዱስ ዘሓደራ ስለዝነበረት አደ ጎይታይ ናባይ ክትመጽ እዚ ካበይ ኮነለይ ገና ድምፅ ሰላምታ ከምሰማዕኩስ እታት ማህፀኑ ዘሎ ህፃን በሐጎስ ተሰራሰረ ኤልሳቤጥ ድንግል ማርያም ብርሑቅ መጽያሲ ሰላም ካይላታ መንፈስ ቅዱስ ይሕደርኪ መንፈስ ቅዱስ ይምላአኪ ኢላ ኮጸሎት ከይግበረትላን ሰላም ሓትና ስለ ዝኾነት ሶፊያን ተፈልጦሪهم ዝምድና ድንግል ማርያም መን ወሊዱ ሶፊያን ለሓንቲ ሃና ለሓንቲ ሳልሰይትኻ ማርያም አላ ዛሰሎሜ ዚአኻ ጓል ማርያም ያ ማርያም ማለት ካም ሃና ሓፍታ ማለት እዩ ሃናን ማርያምን ሶፊያን አሕዋትያን ሃናን ድንግል ማርያም ወሊዳ ሶፊያን የኤልሳቤጥ ወሊዳ ማርያም ካ ንሰሎሜ ወሊዳ ማለት እዩ ስለዚህ ዝምድና ኣለዎም ስለዚህ ሓትና ኢላ ኮሶ ኢላ አትወተር ወይ ድማ ከም ቀደማውን ኤልሳቤጥን ተቆልዓት ህፃን ክንቋዳ መጻኺ ጉዕዞ ከመይ ነይሩ አይበለታን አደ ጎይታይ ናባይ ክትመጽ እዚ ካበይ ኮነለይ ኢሎም በድሕሪኡ ኦዛን ታገይሩልና አጥር ከነበ ትምትና ኦዛን ታገይሩ ንታቦት እግዚአብሔር በድፍረት ከይዱ ታገይሩ ሕዝ አቢልዋ እግዚአብሔር ሽን ታገይሩዋ ታይደለኩም ታገይሩዋ ቀዚፍዎ ድንግል ማርያም ምስ ዓረፈት ናብ ጌተ ሰማንያ ክወስድዋን ከለው ሓደ ካብ ማእከሎም ጎበዝ ተላዒሉ ሓደ ታውፍን ያስተባለ ንናይ ድንግል ማርያም ሬሳ ክሕዝ ኢድ ዘርጊሕ ነይሩ በድሕሪ ድማ መልአከ እግዚአብሔር አዳው ኣብቲ ታይዝባን ሒዝዎ ዝነበረ ጠልጠል ከም ዝብል ገይሮ ማለት እዩ ቀቲልዎ እዚ ድማ ናይ ኦዛ ምልክት እዩ ካለ ዳጎን ኢልና ጽና ነርና ሓደ ኣብ ብሉይ ኪዳን ማለት እዩ ታቦት እግዚአብሔር ናብ ዳጎን ምስከደት ዳጎን ታው ኮይኑ ተሰባቢሩ እዩ ኢሳይያስ ነብይ እንታይ ይብል ኣብ ምዕራፍ 19 እግዚአብሔር ብፈጣን ደመና ናብ ግብጽ ክወርድ እዩ ጣዖታት ግብጽ ድማ ራዕራዕ እናበሉ ክፈርሲዮም ይብል ፈጣን ደመና ዝተባህለት ድንግል ማርያም ያ መንገዲ 30 ሰዓታት ዝኣክል ብእግራ ናብ እምባ ኤፍሬም ዝኸደት ድንግል ማርያም ናብ ቤት ዘካርያስ ንሳ ፈጣን ደመና ያሞ ስለዚህ ናብ ግብጽ ከም ዝወረደት ድንግል ማርያም ታቦት ናይ ብሉይ ኪዳን ናበይ ከይዳልና ናብ ፍልስጤም ከይዳ እዚ ዳጎን እዚ አቦታት ብዛዕባ ንሓደስ ዘይተማህረ ሰብ ግን መምህር ንዝበሃል ሰብ ዝጥቀሙሉ እዩ እንታይ ይብሉ እለሰ ይሰመዩ መምህራነ ወኢያእምሩ መጻሕፍተ ይፍድፉዳን እምንቱ እምዳጎኖሙ ለሰብአ ዛጦን ይብሉ ኣታሒዞም ነዚ ዳጎን እዚ ይገልጾ ማለት እዩ ካልእ ሓንቲ ክገልጽ በዚ ዕለት ዝተገብረሉ እንታይ እዩ ዘካርያስ ንፈልጦ ዲና ትንቢተ ዘካርያስ እውን ኣሎ ኣብ ምዕራፍ 4 ሓደ ቀዋሚ ቀንዴል ዝረኣየሉ ዕለት እዚ እዚ ቀዋሚ ቀንዴል እዚ እቲ ቀዋሚ ቀንዴል ናይ ድንግል ማርያም ምሳሌ እዩ እቲ ብርሃን ከዓ ናይ ጎይታ ምሳሌ እዩ ኣነ ውእቱ ብርሃኑ ኣነ ብርሃን ዓለም እየ እቲ ዝስዕበኒ እቲ ደድሕረይ ዝኸይድ ብብርሃን ክመላለስ እዩ እቲ ምሳይ ዘይከይድ እቲ ናባይ ዘይቀርብ ግን ብጸልማት እዩ መዝሙር አለ ሓንቲ ሓቂ ኢየሱስ ክርስቶስ መጻ ውስተ ዓለም ስብሓነ መላ መጻ ውስተ ዓለም በብርሃኑ ንኡን አንሶሱ እስኪ ንኡን አንሶሱ ድገሙ ሓንቲ ጊዜ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ንኡን አንሶሱ በብርሃን ኢየሱስ ክርስቶስ ናብ ዓለም መጽእ እሞ ንዑ ብብርሃን ንመላለስ ስለዚህ እቲ ብርሃን ዝተባሃለ ጎይታ እዩ እታ ቀዋሚ ዝተባሃለ ቀንዴል ከዓ ወይ ከዓ መቅደስ ዝተባሃለት ከዓ ድንግል ማርያም እያ
እንኳዕ ብድጋሜ ናብ ዝዕለት እዚ እግዚአብሔር بسلام صحنا ናይ ድንግል ማርያም በረኸት ምስኩላትና ይኹን ወሳን እግዚአብሔር ሕጂ ናብቲ ዋና ነገር እዚ ሕጂ አርእስቲ ይበ ዘለኹ ናብ ሕፅር አቢል ከሪአኩም ምክንያቱ ቅድሚ ሕጂ ብዙሕ ተደጋጋሚ ዝምሃር ኩሉ ትምህርት ስለ ዘሎ ክንምልከተውን ንኽእል ስለ ዝኾንና ማለት እዩ መጀመርታ እዚ ፍቁር ሓውና ሰልጠነ ዝብሎ ዘሎ ንስማዕየሞ ብድሕሪ ክመለሰኩም ደቂ ሰባት ብምስሉ ተፈጢርና ልክዕ ግን ናይ ፈጣሪ ስእሊ የለ ኦኬ በአምሳለ ዝሰአል ያ ኦፍ ኮርስ በሃውሪ ብግምት ዝሰአል የስ ኦፍ ኮርስ አነ ኣብዚ ስእሊ ወዲ ስእሊ ቶታሊ እየ ዘይኣምነሉ ታግዶ ክነግረኩም ኣነ ምዞም ኣቦና እየ ዝሰማዕ እዚ ስእሊ ምእልስ እየ ዝብለኩም ዘለኹ ንዓይ አንጻር መጽሐፍ ቅዱስ እዩ አንጻር ትጽሑፍ እዩ ወስለምንታይ መጽሐፍ ቅዱስ እኮ ጽሑፍ እኮ ዘለዎ وعارف سئل مليسي بقى ايتم له كويس ولا كبعلو طاوت كويس ولا كات سئل مملخ نبعلو ازي يذكر سلام سئلي زرينا اكثر تبع العاد انجليز زلوك تاخو كترينا تري زلو كابدون قرنا نوصا هذا حدا جيسي كومن سنس تبعل ونو كله جي اتي زبلو زلق قالات حوسوس اللي زبلو زلو እንታይ ዝበሃል አዘራረብ ኣሎ ኣብዘይ መንጠቢት ግን ኣይትእትዋ ኢድክን ይበሃል ሕጂ ደሓ ናብዚ ዝብሎ ዘሎ ክመጽኦ ቅድሚኡ ግን እዚ ሓውና ሰልጠነ ኣብ መንፈሳውነት ወይ ከዓ ኣብ ነገር ቤተ ክርስቲያን ወይ ከዓ ኣብ ናይ ስነ ምልኮት ብዙሕ ኣፍልጦ ስለ ዘይብሉ ኣብቲ ንሱ ከድምዓሉ ዝኽእል ነገራት ንምዃኑ ወላ እቲ ፖለቲካውን እንተኾነ ትምህርቲ የድልዮ እንዲዩ ብዛዕባኡ ግን ትምህርቲ ኣለዎ ድዩ የብሉ እንዲዩ ስለዘይ ከታተል ኣይፈልጦን ኣብ እምነት ኣትዩ ግን ትምህርቲ የድልዮ ብግምት ኣይዝረብን ኣብ መድረኽ ወፂኻ ወይ እዚ ከምዚ ኮመን ሰንስ እናበልካ ብስምዓካ ብዝመስለካ ኣይንገርን እዩ ንእግዚአብሔር ብስምዒትና ይኮንና ንፈልጦ ብእምነትና ኢና ንፈልጦ እምነት ካብ ሰምዒት ይበልጽ ስለዚ ኣብቲ ንስኻ ከተድምዓሉ ትኽእል ነገራት እንተ ተዛረብካ ሰናዩ ኣብቲ ዘይትፈልጦ ዓውደ ኣቲኻ ምዝራብ ግን ብኣይ ወገን ጽቡቕ ኮይኑ ስለዚ ይስምዓኒ እዚኣ ከም ንእሽቶ ሓውኻ እዛ መኽረ እዚኣ ህበካ ካልእ እንታዩ ክብል ጸኒሑ ዝፍቁር ሓውና ብዛዕባ ኣብ መጽሓፍ ቅዱስ ዘሎ ብዛዕባ ኣብ ቤተ ክርስቲያናት ዘሎ ስእሊ ኣድህኖ ቅዱሳን ኣስኣል ንብሎ ኣብቲ መልእኽቱ ክልተ ነገር ተመልኪተ ሓደ አንጻር መጽሐፍ ቅዱስ እዩ ይብል እንደገና ከም አምልኾ ጣዖት ገይሩን ክገልጹ ጸኒሑ እንደገና ናብ ሓደ ቤተ ክርስቲያን መስኣተኹሲ ብጸሊም ስእሊ ርኤ እንደገና ከዓ ናይ አክተራት ገይሮምሲ ንጎይታና ይገልጽዎ ዝብል መልእኽቲ ተዛሪቡ እታ ናይ አክተራት ትብል ቃል ወይ ድማ ንጎይታና ዝውክሉ ዝመስሉ አክተር ወይ ካ ቪዲዮ እንታይ ዝባል ናይ ጎይታ ምስልታት ዝሰርሑ እዚ ጌጋ ከም ዝኾነ ምሳኻ ስለ ዘለኹ ክድግፈካ ይደሊ ምክንያቱ ገለገለ ሰባት ውን ኣለዉ ጎይታና ኢየሱስ ክርስቶስ መስሎም ማለት እዩ እቲ ፊልም ዝሰርሐ ሰብ እዚ ጌጋ ስለ ዝኾነ ካብ መዝሙራት ከይተረፈ ክወፅእ ዝኾነ ሰብ ክትጥቀመሉ ከም ዘይብሉ ቅድሚ ሕጂ ተዛሪበሉ ነይረ ሕጂ ነዚ ነገር ምድጋምካ ሰናዩ የመስግነካ ምክንያቱ ንጎይታና መሲሎም ወኪሎም ዝሰርሑ እንታይ ዝባል ናይ ጎይታ ፊልም ዝሰርሑ ሰባት ኣለዉ ነዞም ሰባት እዚኣቶም ከም ዘሎ ኣምፂና ክንጥቅዖም ኣብ ገዛና ኣይፍቀድን ገለገለ ሰባት ከም ዝገብሩ ዝረኣኹን ኣሎ ዘውፃኹን ኣሎ ባዕሊ ማለት ዝኣለኹ ካብ ገለገለ ሰባት ስለዚህ ከምዚ ዓይነት ነገራት ኣብ ቤተ ክርስቲያን ኣይፍቀድን ዝኾነ ሰብውን ኣብ ፌስቡክ ዲ ኣብ ፕሮፋይል ኣብ ዝኾነ ነገር ክገብሩን ግቡእ ኣይኮነን ናይ ቤተ ክርስቲያን መልእኽቲ ኣይኮነን እዚ ተዛሪበሉ ይርም ሕጂውን ምድጋምካ ሰናዩ ካብኡ ዝሓለፈ ግን ጠቕላላ ከምዚ ኣምልኾ ጣዖት ከም ዝኾነ ጌርካ ምግላጽ ግን እዚ ቁርብ መስመር ዝወፀ እዩ ስለዚ እዚኣ ክትእረመላ ደሊ ኣብቲ ናይ አክተራት ዝበልካዮ
ገለገለ ሰባት بيوهن زقوع سلازلو كم جيرم كوسدو يخوليم جيجايم كاب حليف جن مصحف قدساوي كم زي كونه جيكا خدغلص جن مصحف قدس نزي ناتك حساب يقولصني ايدكفوني نحنا كل غزيه اب ملؤختو داينا نتكرمبر اب غصات ايكونه كل نطقمول ابتي ملؤخت زتكرلو سئل المثل لا تملخ مالت ازي تبل حنتي حصر فيديو الله ابزي ديسكريبشن او غدفلكم نساخ تسمعوا تخليكم نحج جن زارسون بزح غزيه سل تزررب زمهار كله حج حطر يخبلوا جن كسع معاسنا امدنقرنا خنبر كمزي كنملخو يبلنا اينملخونينا قالي تزاري حجي كنملخو ايغبانا ازي كمزي اب نحناس كمنملخو غيريو كغلص صنيح معناتي كابانا وغن جن نسال مثل زملخ سب يبلنا زملخ تدحليو وغوزي زملخ تدحليو تمالكو حدار صيون نيرو حدار صيون ابو خنذكر كلنا خا اب فلسطين داغون زبحال طاوت نيرووم تابوت እግዚአብሔር ናኡ መስከደት ድማ እቲ ዳጎን ተሰባቢሩ ወዲቁ ታቦት ኪዳን ግን አው ኮፊላ አው ጸኒሃ እንደገና ባአጊሩ ናኡ መስከደት ነተዝብ ብዙ መቅዘፍት አውሪድሉ እንደገና ድማ አብ ታቦት ሐዲር እግዚአብሔር የዘራርቦም ኒሩ ኢልና እንታይ ዝባል ነዘንቱዎ نحنا نتعود سلازينا من لخقاي طاوت مالت እኮ طاوت ማለት ማርሞ እኮ አይበቃ حدا حول تعقيمك بقى ازي املاخ يو ازي فطاري لك سنعو كسغدل نعو املاخ لك كتملخون كلها قاي እግዚአብሔር ንሰማይን ምድርን ዝፈጠረ አለ لك ዘይኮን ካሲ املاخ ይዝዕንጨይት እዚዩ ኢልካ ከምዚ አብ ቡዲዝም ህንዲዝም ገለ ከም ዝገብሮ ማለት ቆይ ንሕና ግን ከም ይብልና املاخنا ሞብ ሰማይ ዘሎ ጸሎትናውን ኣብ ሰማያት እትነብር አቦና ዳንበር አመንደ ተጸጊዕኻ ዘለኻ املاخنا ኣብ ጥቃይ ተሰቅልካ ዘለኻ ጎይታይ ኮሚን ብለኒና ኣብ ሰማያት እትነብር አቦና እዚ እኮ ሓደ መለክዕ እኮ ሓደ መረጋገጽ ይኮርና ዝኽእል እኮ ሓደ ሰብሲ ኣብ ሰማያት እትነብር አቦና እንተ ዳይሉ ዝጽሉ ኮይኑ ናቱ አምላኽሲ ኣብ ሰማያት ከም ዘሎሲ ይምስክር ኣሎ ማለት እኮ ብዙ ሐሳብ አዘይስተውዕሎ ግን እዚ ካለ እቲ እዚ ፍቅር ሓውና ሰልጠነ ምናልባት ንኤፍሬም ድዝምልሰሉ ነይሩ እንታይ ከም ዝኾነ تزرزرات كلها يسمعون زي أجن سبات سلسلة ويكا تا حسابون عن مصحف قدس يعتبر سلة تسمع زلا نعايز من لسه زلا تاني أكثر تستبهله أكثر أبي تكتن قاعد تقول بايكونن مصحف قدس أو أيكونن مبالغن قول بايكونن بزح جزء زمان أفغان بروتستان زاربوا الله سؤال المثل لكو أيتم لخي زبل أملاخنا في سمايوم طاوتات ግን ኢዳለዎም ማይቀሳቆሱን እግር ለዎም አይኮን እዚ ብዛ መዝሙር 115 ዘሎ እዚ ንጣውት ዝተነገረ እዩ ቢድ ዝተቀርጸ ገለ ዝብል እዚ ንጣውት ዝተነገረ እዚ ኣብ ቤተ ክርስቲያን የለን ሎሚ ከጋጊሎም ተዘይኮይኑ ዘም ፕሮቴስታንት ጽቡ ገይሮም ፈልጦም ትምርትና ንሕና ንመን ከም ነምልኽ ቅድሚ ሕጂ ይሕሱን ይሮም ንማርያም የምልኹ ገብርኤል የምልኹ ሩፋኤል የምልኹ ስዕል ምስል የምልኹ ሕጂ ግን አፈ ማውጤም አይዛረቡን እንኮም ኢሎም ይፈልጦም ንመን ከም ነምልኽ ميكائيل أملاخي جبريل أملاخي رفائيل أملاخي دنقل مرة أملاخي سئل أملاخي زبل يبلنا كبانا نخبر مبر حج كابتنا كاب اسكي نحنا نمن نسمع له مين نزخنا ما نقدفه نعي ولا تسمع ما زخنا تسمع ما اسكن ما صحاب قدس نسمع اليوم نسمع يسكي كنت تقصهم بالكم قلت حدا أب أوريزا ساعات اللي بتقصو كل جزية بعرف عسرة قطري حدا إلى من بزح جزية زقلتون زي أخا أنت هتبل إسرائيلوان كاب جبت خوصن كله እግዚአብሔር استزاربهم يعني እንታይ ይብል ኦሪት ዘጸአት ምዕራፍ 10 ካብ ቁጥሪ 1 ዘሎ እግዚአብሔር ድማ ከምዚ ስዕቤሉ ተዛረበ ካብ ምድሪ ግብጺ ካብ ምድሪ ባርነት ዘውጻኹኻ ኣነ እግዚአብሔር አምላኽካ ኣነ አምላኽካ ካል ኣይኮነን ብጀካይ ካልኦት አማልኽቲ ኣይሃሉኻ ካልኦት አማልኽቲ አምላኽ ኢልካ ተሰርዑም ካልኦት ጣዖታት ማለት እዩ ኣብ ላዕሊ ኣብ ሰማይ ካብ ዘለው ኣብ ላዕሊ ሞ ፀሓይ ኣላ ወርሒ ኣላ ከዋኽብቲ ኣለው ኣምላከ ፀሓይ ኣምላከ ወርሒ ኣምላከ ኮኸብ እናበሉ ዘምልኹ ሰባት ነይሮም ኣምላኽ ኣይኮኑ ሰብ ይብላ እግዚአብሔር ኣብ ታሕቲ ድማ ኣብ ታሕቲ ምድሪ ኣብ ምድሪ ካብ ዘለው ኣብ ምድሪ ድማ ገበል ዘምልኹ ነይሮም ኣማን ዘምልኹ ኣለው ንእሳት ዘምልኹ ኣለው
نبزح نجار أملاك سماء أملاك مدري أملاك كوكب أملاك صحي أملاك مريت أملاك سلام الناس تبع هالزملخ أملاك ورحي زي ناي سومنا تبقى تراكو زي ساندين تلنا ماندي إلنا تقطيرنا يكلهم ناي تعوت معلتي ساندين تلنا ناي سان داي ناي صحي أملاك إتي ماندي زبل مون ورحيا داي كأ معلتي ناي ورحي أملاك كم النابلة يزخير ولا عربون تقينون فرايديو ناي سلام أملاك مالت ناي سلام معلتي لمزح حسبوجن ناي سلام أملاك قدام تقينون ناي كوكب أملاك مالته بي كله سومن ملوسي ناي تعوت أملاك يلم ناي بتعوتهم انتي بال سيما مزلون نحن نقولكم يبلنا أب ماي كا أب تحت مدري كاب زلون مثلن سئلن زبر نعخ أي تكبر أي تسجد لهم أي تقلق لهم أنا إجزابير أملاكا كأن أملاك إيه يبل نسعمه نسالمه حق أنك أيلنا هنقبله كاب صار زين هدم زمان فلطنينا مهناتك أبي إجزابير أملاك وص أكل أبسامات تنبر أملاكنا لنا نخالي نسوع عسل زيبلنا قال زي أمون أملاك قليلنا نقبله إجزابير كم زي لومي بروتستان زبلوه طاوتات قالي لهم زحاسبه كم يكونن إجزابير بعد انتايلهم معرف عسرة قصر حادم أيتم لكم أيتقلقلهم سئلن مثلن زبلنا عخ أيتقبر له صبق حرايك على إجزابير يمون سمعه قالوا سلزوخنا معرف عسرة هايلوس عسران حادن عسران كلتن عسران ثلاثتن عسران أربعتن عسران حمشتن يخيد مو شلوخ إجزابير كاي زارب انتايبل احسرا بيها همطالكم بزعبات تابوت كزارب كله معرف عسران حمشتن قطر عسرت شوعات زلو كساب عسران كلتن ما تقول لكم بالكم من وحو كلت أمتن فرقان مكفحو خا أمتن فرقان زخونه بصوري ورقي استسرحه مخدن قبرلو زين تابوت استنقرين ورقي كا كلت كيروبيل سراح حجرين ملاخت سراح نملاختي بورق قطقيت كا سراح يبللو ملاخت دامو نورقي مسلي ملاختي كم ورقي كونن اي رايون اي دسسون اي چبطون كا እግዚአብሔር ግን ሙሴሲ በወርቅ ጌርካስ ኪሩቤል ስራህ ይብላሉ ሽንታ ይብል አብ ክልተ ወሰኑ ናይቲ መخدን ድማ ግበሮም ሓደ ኪሩቤል አብ ሓደ ወሰን ካላይ ኪሩቤል አብ ተኻላይ ወሰን ግበሮም መስተ መخدን አላጊብካ በክልተ ወገኑ ግበሮም ስለዚህ እግዚአብሔር ግን ታይሆናል ሰብ ምስ ነፍስ እንተራጅ ተዓሪቁ ምስ እግዚአብሔር ዝባስ أب معرف عسرة زلوا جب أي تكبر له أب زخاء كلتا كروبيل جبر قومتهم صفحتهم نوحاتهم كأجزابير كعقيني نقول الله كأت كيت كسر حيوم بورك إجركا سلزي حج قدفون زبط حفما أبي تكرسنا حج حادث بورك كأت كيتهم ملا أخت أنت تسرح ناي كروبيل مثلي تايم بلنا رأي وبلو أو تسرح الله بورك إجيرم بلنا እግዚአብሔር ግን ባዕሉ ለሙሴ እንታይ ብለሎ ወርቂ ቀጥቂጥ ቃሲም ኪሩቤል ስራሕ ይገርም ቆይ ቀጥቂጥ ቃሲ ስራሕ ይበል እግዚአብሔር ሽዑ ወሪድ እንታይ ኢሎም እቶም ክልተ እቶም ኪሩቤል ካ ንሓድ ሕዶም ገጽ ንገጽ እናተራዩ ኣኽናፎም ልዕል ኣቢሎም ይዘርግሑ መሻለ ከምዚ ደርሆ ማለት እዩ ናይ ደርሆም የርካሲ ምልክት ግበረሎም ይዝብል ዘሎም نت مخدن دم بخنافهم يخولوا قصتهم كريبل نبت مخدن أبيري تأمت نت مخدن كأ قبل على تابوت جبرام نت أنا ذهب كصلات كأبتي تابوت عن برام أبو دمان عاق قلت ألكا كابت مخدن كمون قطم قبل على تابوت زل صلات زلوا كلتا كريبل اتندك إسرائيل زخون تأزاز كله كذاك سلازك زي أبير قالوا أينا يونا زي أبير معرف عسرة تراي زقبلت هاي الناس معرف اسمها حموشن كنت هايو نو سئل المسل نايت جبر تدايرس انتي بلو لك زابير انتي زي جبر دي هاي تجبر يزبل زلم بسئل تراي كونن قد قيدي يسرح زلو قد قيتو امو لهم زصلا زلو سلا سالنا دي سئل سلا زدالنا دي كنقطقطو دي يرنا ورق غيرنا كنقطقطو سلا زي قطقطنا دي جيغا خوين زلو انتي انكم ردا بين زلو زكاي
እግዚአብሔር ንሙሴ በወርቅ ቀጥቂጥካ ስራሕ እንተዳይልዎ ንሕና ኻ ንዑ ኣብነት ጌርናሲ ሕልናና መመሰጢን ንትምህርቲ ሃይማኖት ናይ ሰማይ መሳኹቲ ንምዃን ናብ እግዚአብሔር ሕልናና ንምስብሳብ ንምእካብ ሕጅና ኣብነት ሓደ ሰብ ኩዕሶ ዝፈቱ እንተዳ ኮይኑ ኣብቲ ገዙ ናይ ተፃወቱ ኩዕሶ ዝኾነ ምስሊ ክቐምጥ ይኽእል እዩ ሓደ ሰብ እቱ ኢሉ ብደገ እንተዳ መፅኡ ትገዛ ቀጥታ ዝኸይድ ርእሱ ናበይ ናይ ኩዕሶ እዩ ዝኸይድ ምክንያቱ ትገዛ ናይ ኩዕሶ ገለ ዘርኢ እዩ ዘሎ ኣብ ሓደ ቤት ድማ ናይ ጎይታ ናይ ስቕለቱ ዘርኢ እንተዳ ስእሊ ሃልዩ ቀጥታ ዝኸይድ ናብ ቀራኒዮ እዩ ናብ ኩዕሶ ኣይከይድን እዩ ወይ ናብ ካል ነገር ኣይከይድን እዩ ናብ ቀራኒዮ እዩ ዝኸይድ ስለዚ እቲ ስእሊ ኣምላኽዩ ንሱ ፈጣሪየ ንሱ ጎይታይ ንሱ ኢልካ ይኮንካ ነቲ ንሱ ወረቐት መቀደድ ይኽእል ኣምላኽ ግን ኣምላኽና ኣብ ሰማያት እዩ ዘሎ እዚቲ ናትና ትምህርቲ ማለት እዩ ካልእ ገለ ሰብ እንታይ ዝብላሎ ከምዚ ትምህርቲ ናይ ዓለማዊ ነገር ስለዘይተማሃርዮም እምበር ናይ ዓለማዊ መንፈሳዊ እንተዝመሃሩ ነይሮም እኮ መመዛዘን ነይሮም ኢሉ ዝሓስብ ሰብ ኣሎ እስኪ ሓራ ንሕና ሳይሓሰብና እሞ ኣይተማሃርናን በሉ ጥበበኛ ሰሎሞን ከ ኣልቦም ቅድሜከ ወኣልቦም ድሕሬከ ቅድሜኻ የለን ድሕሬኻ እውን የለን ተባሂሉ ከማኻ ዝተዋሃበ ጥበብ የለን ተባሂሉ ዝተነገረሉ ሰብከ እንታይ ገይሩ እስኪ መጽሐፍ ንፈተሽ ቀዳማይ ነገሥት ምዕራፍ 6 ቁጥሪ 23 ዘሎ እስኪ ንርአዮ ኣብቲ ቅድስተ ቅዱሳን ከዓ 4 ሜትርን ፈረቃን ዝቁመቶም ካብ ኣውሊዕ ዝተጸርቡ ክልተ ኪሩቤል ገበረ ሕራይ ኣብቲ ቀዳማይ ኮን እንታይ ዝብልና ኣሎ ንሕና ክንስእልን ከለና እሞ ንሙሴ እኮ ቀጥቂጥካ ስራሕ ኢልዎ ንዓኹም መን ሰኣል ኢልኩም መን ስእሊ ክትስእሉ ኣይዝኩም ዝብል ኣሎ ግርም ጥበበኛ ሰሎሞን ግን እንታይ ይገብር ኣሎ ካብ ዕንጨይቲ ኣውሊዕ ይሰርሕ ኣሎ ንሰሎሞን ብዕንጨይቲ ኣውሊዕ ጌርካ ስራሕ ኢሉ እግዚአብሔር ኣበይ ትእዛዝ ሂብዎ እዚኣኻ ክምልስዋሎም ኣይምልስዋን እዮም ግን እወ ግንሲ ከምዚ የሚንም ክሓልፍ እምበር ኣይምልስዋን እዮም ሕራይ ንሙሴስ ቀጥቂጥካ ስራሕ ኢልዎ ሕራይ ትእዛዝ ተቐቢሉ እሞ ቀጥቂጡ ሰሪሑ ኦኬ ንቀበሎ ንሰሎሞን ከ ካብ ኣውሊዕ ዝተጸርቡ ክልተ ኪሩቤል ገበረ ይብል እግዚአብሔር ካብ ኣውሊዕ ጸሪብካ ከምዚ ጌርካ ስራሕ ኢሉ ኣዚዝዎ እዚኣ ክምልሱ ኣኽእሉ ኣይክእሉን እዮም ስለምንታይ መልሲ ስለዘይብሎም እዩ ሙሴ ሰሎሞን ግን እዚ ብምግባሩ እግዚአብሔር እኳ መሊሱ እንታይ ኢልዎ ኣብዚ ቤት እዚ ንዝጽለ ጸሎት ንዝምህለል ምህለላ ዓይነይን ልበይን ንዘለዓለም ኣብዛ ቤት እዚኣ ኣንቢረ ኣለኹ ኣብዚ ንዝጽለ ጸሎት ንዝምህለል ምህለላ ንኽሰምዕሲ ዓይነይን ልበይን ንዘለዓለም ኣንቢረ ኣለኹ ቀዲሰ ያለኹ ኢሉ እግዚአብሔር ኣብቲ ናይ ኣውሊዕ ዕንጨይቲ ዘለዎ ቦታ ማለት እዩ ብኣውሊዕ ዕንጨይቲ ዝተሰርሑት ኪሩቤል ኣብ ዘለዎ ብዕንጨይቲ ናይ ሙሴ ከዓ ብወርቂ ቀጥቂጥካ ኮዳ ቀጥቂጥካ መቸም ክንመዛዝን ክንክእል ኣለና ሽዑ እንታይ ይብል እቲ ኪሩቤል ሓሙሽተ እመት ዝምንውሑ ክልተ ክንፊ ነበሮ ካብ ጫፍ ሓንቲ ክንፊ ክሳብ ጫፍ እታ ካልኣይቲ ክንፊ 4 ሜትርን ፈረቃን ነበረ እቲ ካልኣይ ኪሩቤል እውን 4 ሜትርን ፈረቃን ነበረ እቶም ኪሩቤል ክልቲኦም ልክዖም ሓደ ምስሎም ከዓ ሓደ ነበረ ሕጂ እንታይ ዝብል ኣሎም ንስኻትኩም ሎሚ ንእግዚአብሔር ትስእልዎ ዘለኹም ንጎይታ ትስእልዎ ዘለኹም ንመላእኽቲ ትስእልዎም ዘለኹም ኣበይ ርኢኹሞ እግዚአብሔር እኮ መንፈስ እዩ እቶም ዝሰግዱሉ ከዓ ብመንፈስን ብሓቅን ክሰግዱሉ ይግባእ ኢሎም ዝዛረቡ ኣለዉ እወ ወንጌል ዮሐንስ ምዕራፍ 4 ዘሎ 24 እዚ ካባና ስውር ኣይኮነን ዝቃል እዚ ወይ ስለዘይንፈልጦ ይኮናን ብግምት ንኸይድ ካብ ኦሪት ዘፍጥረት በቀዳሚ ገብረ እግዚአብሔር ሰማይ ወምድረ ዝብል ጀሚርና ክሳብ ራእየ ዮሐንስ ምዕራፍ 22 መጨረሰላ አሜን ኦ ጎይታ ኢየሱስ ማራናታ ነዓ ቀልጢፍካ ነዓ ክሳብ ዝብል ብንባብ ዘይኮነ ብትርጓሚ ንፈልጦ ነቢያት ዝመሃሩና ሐዋርያት ዝመሃሩና ሊቃውንት ቀደምት ዝመሃሩና ኩሉ አሎ ካባና ርሑቅ ኣይኮን ማለት እዩ ንህነሰ ይተወለድና ብዝሙት
نحنا كاب كان بعد تولدنا كاب أبوتاتنا قنت ولدنا أبوتاتنا زمهارنا خاني خير سلازي زي ثلاث مرتنا مالتي سلازي سولومون بناي زخول تنبي بناي بزل معرف قداماي نجس معرف يدش زلوا كل تنبي بنايو بزعبوي زنقرنا زلوا بيت المقدس مثلا هنصم دحري مليسكو عنبابا اغيرلو عنبابا اغيرلو انتاي بالقطر 19 نكل مندقه قدسان بوشطو مسلتات حزوج مسلتات እግዚአብሔር ምስሊ አይተግበር እንዲሉ ኦኬ መስለታት ክሩቤልን ኩፉት عنبابان ቀረጸሉ ንምድሪ ቤት ቅድስተ ቅዱሳን መቅደስ እንድማ በወርቅ ለበጦ እዚ ናይ መጽሐፍ ቅዱስ መልእክቲ ስለዚህ ከምዚ አምልኮ ጣዖት እዩ አንጻር መጽሐፍ ቅዱስ እዩ ሕጂ እዚ ፍቁር ሓውና ሰልጠነ ዝብሎ ዘሎ መጽሐፍ ቅዱስ ብዘይ ምፍላጥ ወይ ብሕርቃን ዲዛረቡ ዘሎ ብቅንዓት ዲዛረቡ ዘሎ አይፈልጥን ግን ከተስተውዒ ይደልካ ማለት ካልኦት አሕዋትውን المصحف قدس كوس المثل تملك المصحف قدس حانت تقصر يكون زلا حدا مس حادث كان جنازه بخن كيل لنا المصحف قدس حانت قالت راي توسداني حانت قالت اي تدمدمونيا ام ماتيوس زلو ام مارقوس زلو تغاጫው መስል ይخلي متعراق ግን يدليو እዚ خاص المثل ناي تكبري لك اي تكبر بقى اي تكبري انت يلوس اوكي ما نمتار نموسي غبري لو ኤልያብን ባስልኤል መጽየም ካቃጥቂጠም ካይሰርሑ ነይሮም ስለምንታይ መልስ የለን እኮ እዚ ንሙሴ ጥራይ ኮይ ተዋሂቡ ቃጥቂጥቃ ስራሕ ዝተባለ ከም ሙሴ ጥራዩ ኦኬ ቃጥቂጥቃ ስራሕ እንተልዎ ንሙሴ ሰሎሞን ካብ የምጽኦ በአውሊዕ ጌርካ መስራሕ ካብ የምጽኦ ኦኬ ሰሪሑ ካአሎ ምስልታት ሰሪሑ እንደገና عنبابات መሊኦ ኩሎም ጌርሉሎም እግዚአብሔር ከንታይ ልወይ እግዚአብሔር ከአብዚ ቤት ዝንጽለ ጸሎት نزمهل المهللا نخسمع عين اللبين الزلالم أبز أمبير الله خوي بل أبي أب قدامي نجست معرفت ساعتهم قطر 3 بل كاب قطر 5 بالكم يعني أجزي أبير كمتي أبجيب أون استقلت ألو كلاي جزء تقلت ألو نمن ناتي مثلي نايكروبيل بعنج أيتي جيروز سرحة لومي أب بيت كريستنا بعنج أيتي أولي أنت زهلون يرو أبي تايم بول ناسبات مثل نايكروبيل كان في زريحن كم زيلم عينتم أفتيتم أبانا تزهل نيرم رأيوا بقول أمالختم زيهم يوم نزياتهم يوم زمن لخو أنصار مصحف كل اسم تباله سلامون كم نجبر نيرم أتي طباب كل سعدلة سلامون كم غير مسرحك زي أبير شو تقلي صخاء خلاص جزية خا تقلي صل كم تي أبجباون تقلي صل الزنبرة حج خا تقلي صل خلاص جزية انتهي له حجين أجزي أبير دما كم زبلون أتأب إدمي استمهل الكايو صارت كان مهللا خان سمعي اللهم نزا استراحك يا بيت مقدس سميك سعزل عالم أب منبر قديسة يا اللهو عينين لبين كأن حوارو أبقى كنبرا ين نسخادما نتزا عززكوها كله كتقبر حققاتين تأزازين كأ كتحلو كم تأبوخا داويت بنسئنا لبن بقنعنا زنبرا أب قدمين تنبركا شعو كمتين أبوخا داويت أب زفان إسرائيل زقمت سب أيكو قارس الكاني زبالكوهم نزفان منقزتخا أب لعلي إسرائيل نزل عالم كتصنعو إيه يبل سلك آلات اسم أملاخنا اسم እግዚአብሔር ዝተመስገነ ይሁን መቼም ንሕጂ ክልተ ተቕሲያ ነጌረ ምናልባት ከይኖ ሓና ኢለ ስለ ዝገደፍኩ እምበር ኣብ መጽሓፍ ቅዱስ ብዙሕ ዘሎ መረዳእታ ማለት እዩ እዞም ኩሎም መናፍቃን ፕሮቴስታንት ዝገልጽዎ ብዛዕባ ናይ ስእሊ ምስሊ ናይ ግባእን ዝብልዎ ግን እቲ ንሕና ንቃወሞ እዩ እቲ ንኣሕዛብ ዝተነግረ እቲ ንጣዖት ዝተነግረ ንስእል ንቅዱሳን ኣሳል የምጽዎ ንሕና ኣብ ቤተ ክርስቲያንና መምሃሪ ዘለና እምበር ኣምላኽ ኢልና ነምልኾ ናይ ጎይታ ስእሊ ክኸውን ይኽእል ናይ ስላሴ ክኸውን ይኽእል ናይ ኪሩቤል ክኸውን ይኽእል ናይ ድንግል ማርያም ክኸውን ይኽእል እዚ ንመምሃሪ ንህፃናት ንኣብነት ንህፃናት ክትምህር ከለኻ ካብ ሓደ ገጽ ጌርካ ብጽሕፈት ጌርካ ካብ ተረድኦም ሕጂ ንኣብነት ጎይታና ኢየሱስ ክርስቶስ ኣብ ማእከል ክልተ ሸፋቱ ተሰቂሉ ኢልካ ካብ ብቃል ክትነግሮም ንጎይታ ኣብ ማእከል ጌርካ ኣብ ጎድኒ ክልተ ሸፋቱ ጌርካ
بسئل ملكع كتريم كلها قلتي في ردهم قلتي فهم كأي مهارون إذا نتمرت هايمانوت حلينا هاون نمأكاب ناب سمايات نموساد نتمرتي لنا نقبر أمبر نمملخ لنا نقبره أيكونن سئل مثلا يملخ يزبل سبت الأهل لقاء نايبة كريستياننا أيكونن سلزي حصر زبالة نزي مثل كم زا قدم زقلت قوغن زي فقر حاونا سلطنه ابتي نسو كدم علو زخيل نغارات انت ززارب صبغي اتي سمعك زول سب اتي ببوليتيكا زدغفك زول سب بامنته قناي بامنته زموص ايفتوني سلازي كم حادثو يلك تمرحي طلا يكونن انا ميديا سلازلني كل سب دحري يصعبن مالتا يكونن يحاسبي يمزازني سلازي نتي صعبنا زل سب مسانا تاكيبو زل سب ببوليتيكا ياكيبو زل نبر تمرت هايمانوت نخد اكويل يكون المصيو كازول مالتي سلازي تمن سيازون كم زقاومخا جيغا خمس بلخاون انا رغصنيا مخنياتو از ولدزي بامنتو زموص سلازي يفوت مالتي سلازي كلاتنا منسيات حجون كم قدمنا امنتنا خنصنع نتوم جيغا منغدي زمرحنا زمهورنا سبات جيغا يلنا منغدي خنحزم لنا امبر تسحابت تراكن كون አይገባና ነው አቦታትና ኮም አይ ማህሩናን እምነትና ኮም አይ ምህረና ነው መጽሐፍ ቅዱስን ኮም አይ ማህረና በዛ ቅድስት እምነትና ነበር አምላክና እግዚአብሔር ይፍቀደልና ስብሐት ለእግዚአብሔር ወጣኒ ወፈጻሚ ወገባደ ኩሉ ሎቱ ይደል አኳቲት እስከ ዘመነ ዘመናት በምድሮ በሰማያት በባህሮ በቀላያት ለዓለም ዓለም አሜን እግዚአብሔር መስኩላት ነው ይሁን ዛ መልእክት እዚያ ናፍቁር ሐውና ሰልጠነ ክትበጽሕሞ እሱን ከማሃረላ ደስ ብለኒ ብዙ ሐሳባት ነዚ ነገር ዘይርድዎ ዘይፈልጥዎ ክህሉ ስለዝኽሉ ኸዓ ናብ ካልኦት ሰባት እውን እዞም ዝረኣኹማ ናብ ካልኦት ሰባት ሼር ትራኢልኩማ እውን ንኻልኦት ሰባት መምሃሪ ስለትኸውን ናብ ካልኦት ሰባት ክጽሕዎ መልእኽተይ መሓልፍ ወስባት ለእግዚአብሔር